ኣይትበልኒ። ሰብኣይ ሓሪቕካኒ፣ ኣታ ሓሪቕካኒ። ከመይ ኣለና ጀምዓ? ንስኺ እምበር መን ደኣ? እንታይ ዲኺ ንስኺ? ንዓዳ ዘረባኻ መልሰሉ። ዋላ ሓደ ዝምለስ የብለይን። በቃ፣ ገንዘብ ምስ ኣጥረኻ ርኸበኒ። ገንዘብ፣ ገንዘብ ደኣ እሞ ሎሚ የብለይን፣ ጽባሕ የጥርዮ። ሰሪሕክን ዘይትበልዓ ግን? ዋ፣ ድቦላ፣ ኢሂ ብልዓና ኢልናካ ዲና? ሓመድ ብልዓ። ኣኪሎ ዶ ክነግረካ? ጽቡቕ። ኣነ ምሳኻ ፍቕሪ ዝበሃል የብለይ። ኣነ ኸኣ ኣክንዲ ጁባ ወዲ ጥራሕ ምጥማት ኣእምሮኦም ነንብቦ ብለክን ኣለኹ። እንታይ ግፍዒ ነው፣ ከይ ኣማራ ዋ፣ እንዴ፣ ኣንታ ኢደይ። ዋ፣ ኣንታ ኢደይ። ኣደይ፣ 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 ዘይትልዕላ። ናታ ክፈልጠልካ እታ ኪድ። እስከ ሕሰባ፣ ንምንታይ እዮም ደቂ ተባዕትዮ ጥራሕ ሃፍታማት? ኣቲ፣ ተደልየ ይነገፍ፣ ተደልየ ይነስነስ። I am a millionaire. ንግዜ ኢለ ተቐረብኩስ ንሓዋሩ ክገብረኒ ደልዩ? ገንዘበይ በሊዓ ኣብዚ ዓዲ ሰፊራ ማለት ወዲ ሞኬ ኣይኮንኩን ኣነ። ዋ! ኣይ እስኻ? ንዐባ እሞ ጽውዐለይ። ስቕ እስከ ብል ስቕ። ስቕ ኢልካ እንጀራኻ ዘይትበልዕ። ክላ ኣነ ከተጨንቕ ኣለኒ፣ ዓሲር እበሃል። ፈትየኪ ኣለኹ፣ ፈትየኪ ኣለኹ፣ ኣኸለ። ንዓይ ኣብዚ መጺኻ ኣይትፈክረለይ። ኪድ ንዓ በላ። ተመርዐውኒ እብለኪ ኣለኹ። ተመርዐውኒ። በይንኻ ዲኻ ትውድእ? እቲ ፈጣሪ ከይበቐቐ ዝሰርሖ ሰውነት ክባ ክንሪኦ። ኪድ እስከ ሰደድ ኣይትበል። ሰዲድካ እምበር። ተጠሊመ ዶ ተበሊዐ ዶ ኢልካ ስቕ ኢልካ ምኒን ኣይትበል። ተትሪኒ ወይ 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 ተትሪኒ። ኣንታ እሞ ምስ ሓለፈልካ ተፍቅር። ኣቲ ናብ ካልእ ኸ ዘይትኸድ? ናብ ዓርከይ? ኣወዳት ዝብልኹም ግን እንታይ ዓይነት ፍጡራት እዮም? ክንደይ ግዜ ምሽ ዓሪቐኩም፣ ሕጂ እንታይ ኣራኺብኩም ሓራይ? እዋ፣ ይምልከተካ? መን ክንያ ምሳይ ድዋይ ትቕኒ? ክንደይ ደኣ ክበዝሐ እንተን ውሽማታትካ? ግን ኣይትሃወኽ። ዋት? ኣነ ጓል 7 ዓመት ቆልዓ ኣላትኒ። ንምንታይ ኢኻ ካብ ባዶ ተበጊስካ ትርሕቀን ዘለኻ? መጀመርታ ምጻእ ዘለካ ፋይል ክትዓጽዎ ኣለካ። ኣነ ኸኣ ተዓጽዩ ዘይተዓጽወ ፋይል የብለይን እብለኪ ኣለኹ ማርቲ። ኣይተዓጸወን። ብናይ ወዲ ስቴርሶ ትዝወር ህይወት ዘይኮነስ፣ ብናተይ ስቴርሶ ትዝወር ህይወት ክሃንጽ እዩ ትምኒተይ። ክገብሮ እየ ኸኣ። ሃብታም ማርታ ክኸውን እየ። ገንዘብ ክትብል እኮ ኢኻ ኣካላተይ ከማራስሒ ትብልኒ ዘለኺ። ንገንዘብ ደኣ ሕጂ ደይኮንኩ ተማራሲሐ። እሞ ንስኺ? ከይትኣምንዮ፣ ከይትኣምንዮ፣ እዚ ሕልና ዘይብሉ ሕማቕ ሰብ እዩ። ከይትኣምንዮ እብለኪ ኣለኹ። ህይወተይን ህይወት ሄዋን ዘበላሸወ ስዲ ሰብ።